ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሓሙስ 24 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ መርመራታት 95 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 62 ተፋንዮም። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን ብዓይነትን መጠን ምህርትን ዝተባብዕ ምዕባለ ኣመዝጊቡ። ኣብ ምምሕዳር ከባቢ ደምሒና ኣብ ሕሩም ሕዛእቲ ዘጋጠመ ባርዕ ጉድኣት ኣውሪዱ። ኣብ ሊብያ ተዋፊሮም ዘለዉ ግዳማውያን ሓይልታት ክወጹ ዝተበጽሐ ስምምዕ ክትግበር ጻውዒት ቀሪቡ። ሃገራት ዞባ ደቡባዊ ኣፍሪቃ ኣብ ሞዛምቢክ ኣንጻር ሽበራ ዝነጥፍ ወተሃደራዊ ሓይሊ ከዋፍራ ተሰማሚዐን። ኣብ እዋን ለበዳ ኮሮና ቫይረስ ብደረጃ ዓለም ቁጽሪ ሚልዮነራት ከም ዝወሰኸ ተገሊጹ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 23 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 95 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 37 ኣብ ኣስመራ ዞባ ማእከል፣ 26 ኣብ ዞባ ደቡብ ማለት 17 ኣብ መንደፈራ፣ ሽዱሽተ ኣብ ዓዲ ቀይሕ፣ ሓደ ኣብ ሰንዓፈ፣ ሓደ ኣብ ዓዲ ዃላ፣ ሓደ ድማ ኣብ ሓዲዳ፣ 16 ኣብ ከረን ዞባ ዓንሰባ፣ ከምኡ እውን 16 ኣብ ዞባ ጋሽ ባርካ ማለት 10 ኣብ ዓሊ ግድር፣ ኣርባዕተ ኣብ ኣቑርደት፣ ሓደ ኣብ ኦም ሓጀር፣ ሓደ ከኣ ኣብ ኣዲባራ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 28 ኣብ ዞባ ማእከል፣ 27 ኣብ ዞባ ደቡብ፣ ሸውዓተ ድማ ኣብ ዞባ ደቡባዊ ቀይሕ ባሕሪ ብጠቕላላ 62 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 5603 በጺሑ ኣሎ። 5078 ካብዚኦም ሓውዮም ዝተፋነዉ፣ 21 ብሞት ዝተፈለዩ፣ 504 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 23 ሰነ 2021። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን ብዓይነትን መጠን ምህርትን ዘተባብዕ ምዕባለ የመዝግብ ከም ዘሎ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ኣቶ ዕቑባይ ገብረ ኣምላኽ ገሊጹ። ኣብ ገማግም ሩባ ሳዋ ኣብ ኣስታት 1600 ሄክታር ብመስናዊ ኣገባብ ኣሕምልትን ፍረታትን ዝለምዑ ልዕሊ 200 ጀራዲን ከም ዘሎ ዝሓበረ ኣቶ ዕቑባይ፣ ኣልማዕቲ ብዘካየድዎ ጻዕሪ ዓመታዊ ካብ 300 ክሳብ 350 ሽሕ ኩንታል ምህርቲ ይርከብ ከም ዘሎ ኣብሪሁ። ብዘይካዚ፣ ኣብቲ ከባቢ ዝውቱራት ዘይነበሩ ከም ጣፍ፣ ዓተር፣ ስርናይ፣ ኣዳጉራ፣ ጻዕዳ ሽጉርትን ድንሽን ተኣታትዮም ብርኩት ምህርቲ ይሕፈሶም ከም ዘሎ ጠቒሱ ድማ፣ እቲ ከባቢ ብፍርያት ሽጉርቲ ነብሱ ክኢሉ ንኻልእ ዕዳጋታት ኣብ ዘቋምተሉ ደረጃ ከም ዝበጽሐ ኣብሪሁ። ኣልማዕቲ ጀራዲን ብወገኖም፣ ኣብ ገለ ከባቢታት ኣጋጢሙ ዘሎ ዋሕዲ ትሕተ ባይታዊ ማይ ንምምሕያሽ ሓገዝ ዝምልከቶም ኣካላት ከይፍለዮም ኣተሓሳሲቦም። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ዝካየድ ዘሎ ልምዓት ጀራዲን ኣብ ርእሲ ጠለብ ዕዳጋታት እቲ ከባቢ ምምልኡ፣ ናይ ሽቕለት ዕድላት ኣብ ምፍጣር ዘለዎ ግደ እውን ብቐሊል ከም ዘይግመት ብምሕባር፣ ብዝበለጸ ንምስፍሑ ምምሕዳር እቲ ንኡስ ዞባ ኣበርክቶ ከም ዝገብር ኣረጋጊጹ። ምእላይ ስድራ ስዉኣት ንኹሉ ዜጋ ብማዕረ ዝብጽሖ ሓላፍነት እዩ። ካብዚ እምነት እዚ ብምንቃል፣ ማሕበር ወነንቲ ታክሲ ዞባ ማእከል ተበግሶ ወሲዱ፣ ካብ 2015 ዓመት መጸ ኣበርክቶ ይገብር ኣሎ። ነዚ ዝምልከት ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ፍርቱና ዓንዶም ክተቕርቦ እያ። ማሕበር ወነንቲ ታክሲ ዞባ ማእከል፣ ስድራ ስዉኣት ንምድጋፍ ብዝወሰዶ ተበግሶ፣ ካብ 2015 ክሳብ 2021 ልዕሊ 1.4 ሚልዮን ናቕፋ ሓገዝ ከም ዝገበረ ገሊጹ። ኣቦ መንበር ማሕበር ኣቶ መንግስ ኪላ ሚካኤል ንኤሪና ኣብ ዝሃቦ ሓበሬታ፣ ምሕብሓብ ስድራ ስዉኣት ጻውዒት ዘየድልዮን ንመላእ ሕብረተሰብ ዝምልከትን ምዃኑ ብምጥቃስ፣ ማሕበር ካብ ቀዳምነታቱ ከም ዝሰርዖ ኣረጋጊጹ። ሓንቲ ብልጽግትን ነጻን ኤርትራ ንምፍጣር ራእይ ስለ ዝነበሮም ጥራሕ እዩ። በዚ ራእይ እዚ ኸኣ ፈቐዳ ጎቦታትን ፈቐዳ በረኻታትን ኣብ ትሕቲ ከርሳ ኣትዮም ኣለዉ። እዞም ኣብ ትሕቲ ከርሳ ዘለዉ ከቕስኑ እንተ ደኣ ኮይኖም፣ እንታይ ኢና ክንገብር ዘለና? እዚ ማሕበር ዝወሰዶ ስጉምቲ ከምኡ ዓይነት ከኣ ኩሉ ህዝቢ ክወስድ ኣለዎ። ምቕሳን ማለት እዚ ማለት እዩ። ዓመት መጸ ስውኣትና ይቕሰኑ እናበልና ሽምዓ ወሊዕና ምስ ከድና ብድሕሪኡ ድሕሪ ዓመት ከኣ ከምኡ ክንገብር እቲ ሕልና ኣይፈቕዶን ስለ ዝኾነ ብዓቕሙ እዚ ማሕበር እዚ ብዓቕሙ እንታይ ክገብር ኣለዎ ተባሂሉ ኣብ ኣኼባ ተዘትይሉ ኣብ መወዳእታ ኸኣ 30 ስድራ ስውኣት ክንኣሊ ፈቒዱ ማለት እዩ። ኣብ ዝርዝር እንድሕር ኣቲና ነዞም 30 ስድራ ስውኣት ነፍሲ ወከፍ ሰብ ነፍሲ ወከፍ ስድራ ስውኣት ኣብ ወርሒ 500 ኣብ ወርሒ 500 እናተኸፍሎ ክእለ ወሲንና። እዚ ኣብ 2015 እዩ። ቀጻሊ እዩ። ስድራ ስውኣት ንምሕጋዝ ዝተወስደ ተበግሶ ብወለንታን ብምሉእ ደገፍ ምዃኑ ዝጠቐሱ ኣባላት ብጊዲኦም፣ እቲ ሰናይ ተግባር ረዚን ትርጉምን መልእኽትን ስለ ዘለዎ ብዝበለጸ ክውደብ ኣዘኻኺሮም። ምእንቲ ሃገርን ህዝብን ዝሓለፉ ኣቦታቶምን ኣዴታቶምን ንዓኣቶም ንምጥዋር ማለት እዩ። ኣኻሊ እኳ እንተዘይኮነ፣ ነቲ ተስፋን ነቲ ኣለና ኣብ ጎንኹም ንምባልን እዩ። ብዓቕምና፣ ብድልየትና፣ ብዘይ ጸቕጢ፣ ባዕልና ተበጊስና እንታይ ክንገብረሎም ከም ዘለና ሓበሬታ ሂብና ተበጊስና ማለት እዩ። እዚ ብወለንታና ንህቦ ዘለና ወፈያ ንደቂ ስውኣት ንገብሮ ዘለና ሓገዝ ኣዝዩ ሓበንን ፍናንን ይስምዓና። ልዕሊ ኩሉ ቅሳነት እዩ ዝስምዓካ። ብተግባር ኣብ ጎኖም ክንኮን ከም ዘለና እየ ዝኣምን። ኩሉ ሰብ ከኣ ከምዚ እዩ እምነቱ እየ ዝብል ኣነ። ሓላፊ ምምሕዳርን ፋይናንስን ማሕበር ኣቶ መንግስተኣብ ኣባይ ድማ፣ ማሕበር ብዘይካቲ ንስድራ ስውኣት ዝገብሮ ደገፍ፣ ኣብ ምትግባር መምርሒታት ሓይሊ ዕማም ብሓፈሻ፣ ምክልኻል ለበዳ ኮሮና ቫይረስ ድማ ብፍላይ ዓቲቡ ይሰርሕ ከም ዘሎ ብምጥቃስ፣ ሎሚ ዓመት ድማ ብተወሳኺ ኣብ ልግሲ ደም ክነጥፍ ከም ዝጀመረ ገሊጹ። ኣብ ዞባ ማእከል ኣብዚ ግዜ እዚ 954 ታክሲ ኣብ ንጡፍ ስራሕ ከም ዘለዋ ሰነዳት ማሕበር የነጽር። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ደምሒና ኣብ ዝርከብ ሕሩም ሕዛእቲ ብ16 ሰነ ዝተኸስተ ባርዕ ሓዊ ኣብ ሃብቲ ገረብን እንስሳ ዘገዳምን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። ብሰንኪ እቲ ሓደጋ ልዕሊ 90 ሄክታር ሕዛእቲ ከም እተቓጸለ ሓላፊ ኣሃዱ ልምዓት ኣግራብ ኣብቲ ንኡስ ዞባ ኣቶ ግርማይ ኣብርሃ ሓቢሩ። እቲ ባርዕ ፈሓም ንምፍሓም ካብ ዝተኣጉደ ሓዊ ዝተበገሰ ምዃኑ ከም እተረጋገጸን እቶም ሰባት ኣብ ትሕቲ ቀይዲ ኣትዮም ምህላዎምን ኣብ ኣሃዱ ልምዓት ኣግራብ ተቖጻጻሪ ምብራቓዊ ኣጻድፍ ኣቶ ኣብርሃም ሓጎስ ገሊጹ። ኣመሓዳሪ ኣከባቢ ደምሒና ኣቶ መሓመድ ዓሊ ዑስማን ብወገኑ፣ ንልዕሊ 11 ዓመታት ዝተዓቀበ ሕዛእቲ ብሸለልትነት ምህማኹ ዘሕዝን ምዃኑ ብምጥቃስ፣ እቲ ከባቢ ኣጻድፍ ስለ ዝበዝሖ፣ ነቲ ባርዕ ንምቁጽጻር ብድሆ ከም ዝኾኖም ኣብሪሁ። ነበርቲ ደንጎሎ ታሕታይ ንኡስ ዞባ ጊንዳዕ ኣብ ከባቢኦም ንዝርከባ 11 ስድራ ስውኣት ናይ እኽሊ ሓገዝ ገይሮም። እቶም ነበርቲ ብዘይካዚ ኣብቲ ከባቢ ምስ ዝርከቡ ኣባላት ህዝባዊ ሰራዊት ብምትሕብባር ኣባይቲ ጽጉማት ስድራ ስውኣት ከም ዝጸገኑ ገሊጾም። ጸሓፊት ህዝባዊ ግንባር ዴሞክራስን ፍትሕን ኣብቲ ንኡስ ዞባ ወይዘሮ ፋጥና ዮሱፍ፣ ምሕብሓብ ስድራ ስውኣት ሓላፍነት ነፍሲ ወከፍ ዜጋ ምዃኑ ጠቒሳ፣ ነበርቲ ደንጎሎ ታሕታይ ንዝወሰድዎ ተበግሶ ብምምጓስ፣ ነበርቲ ካልኦት ምምሕዳራት ከባቢ ክስዕብዎም ኣዘኻኺራ። እዚ ከምዚ ኢሉ እንከሎ፣ መንእሰያት ሰራሕተኛታት ንኡስ ዞባ ጊንዳዕ ብምኽንያት 20 ሰነ መዓልቲ ሰማእታት ኣብ መካነ መቓብር ሓርበኛታት ጊንዳዕ ወፈራ ከም ዘካየዱ እቲ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ዒላ በርዕድ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 112 መንእሰያት ተመሪቖም። እቲ ስልጠና ስነ ጽባቐ ጸጉሪ ርእሲ፣ ዘመናዊ ኣሰራርሓ መግቢ፣ ከምኡ እውን ኮምፒተር ቴክኖሎጂ ዘጠቓለለ እዩ። ወኪል ኣመሓዳሪ ንኡስ ዞባ ዒላ በርዕድ ኣቶ መሓረና ተኽለኣብ ኣብ ዘስምዖ ቃል፣ ሰልጠንቲ ኣገዳስነት ናይቲ ብመልክዕ ሓገዝን ስማዊ ክፍሊትን ዝቐሰምዎ ስልጠና ተገንዚቦም ብግብራዊ ስራሕ ከማዕብልዎ ተላብዩ። ኣቐዲሙ ስልጠና ስርሓት ካይላ፣ ዕረያ ሞተረታትን ሻምብቆታትን ማይ፣ ከምኡ እውን ምዝርጋሕ ኤሌክትሪክ ተዋሂቡ ምንባሩ ኣብቲ ኣጋጣሚ ተገሊጹ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጸንሑ። ኣብ ዜናታት ወጻኢ፣ ኣብ ሊብያ ተዋፊሮም ዘለዉ ግዳማውያን ሓይልታት ክወጹ ኣቐዲሙ ዝተበጽሐ ስምምዕ ብቕልጡፍ ክትግበር ሓያላን ሃገራት ኣብቲ ውድብ ሕቡራት ሃገራት ትማሊ 23 ሰነ ዘካየዶ ኣኼባ ተሰማሚዐን። እቶም ግዳማውያን ሓይልታት ኣብ ቀረባ መጻኢ ክወጹ ከም ዝጀመሩ እዩ ኣብቲ ኣብ ከተማ በርሊን ዝተኻየደ ኣኼባ ኣብ ምርድዳእ ተበጺሑ ዘሎ። ኣብ ወርሒ ጥቅምቲ 2020 ኣብ ሊብያ ዝተበጽሐ ስምምዕ ምቁራጽ ተኹሲ፣ ግዳማውያን ሓይልታት ካብታ ሰሜን ኣፍሪቃዊት ሃገር ጠቕሊሎም ክወጹ ዝብል ነጥቢ ከም ዝርከቦ ይፍለጥ። ይኹን እምበር፣ እቲ ናይ ምስሓብ ስምምዕ ገና ኣብ ትግባር ከም ዘይወዓለ ጸብጻባት ይጠቕሱ። ኣብ ሊብያ ልዕሊ 20,000 ግዳማውያን ሓይልታት ተዋፊሮም ከም ዘለዉ ዝሕብሩ እቶም ጸብጻባት፣ እቲ ምትእትታው ጠንቂ ናይቲ ኣብታ ሃገር ተፈጢሩ ዘሎ ኩሉ መዳያዊ ቅልውላው ምዃኑ የረድኡ። እቲ ናይ ምውጻእ ስምምዕ ምስ ዘይትግበር፣ ኣብ መወዳእታ ናይዚ ዓመት እዚ ኣብታ ሃገር ክካየድ ተመዲቡ ዘሎ ሓፈሻዊ ምርጫ ከይሰናኸል ሓያሎ ወገናት ስግኣቶም ይገልጹ። ግዳማዊ ወተሃደራዊ ምትእትታው ኣብ ሊብያ ጥራይ ዘይኮነ፣ ኣብ ሓያሎ ካልኦት ሃገራት እውን ጸጥታውን ወተሃደራውን ጸገማት ይፈጥር ከም ዘሎ ይፍለጥ። ሃገራት ዞባ ደቡባዊ ኣፍሪቃ ኣብ ሞዛምቢክ ኣንጻር ሽበራ ዝነጥፍ ወተሃደራዊ ሓይሊ ከዋፍራ ተሰማሚዐን። እቲ ወተሃደራዊ ሓይሊ ብሰንኪ ሽበራዊ ንጥፈታት ካብ 2017 ኣብ ሰሜናዊ ክፋል ሞዛምቢክ ተፈጢሩ ንዘሎ ጸጥታዊ ወጥሪ ንምህዳእ ክሰርሕ ምዃኑ መራሕቲ እተን ሃገራት ትማሊ 23 ሰነ ኣብ ከተማ ማፑቶ ኣብ ዘካየዶ ርክብ ተረዳዲኦም። እቲ ስጉምቲ ኣካል ናይቲ ኣባል ሃገራት ዞባ ደቡባዊ ኣፍሪቃ ጸጥታ ንምስፋን ኣብ ንሓድሕዶን ወተሃደራዊ ምትእትታው ከካይዳ ዘፍቅድ ዞባዊ ውዕል ምዃኑ ተገሊጹ። ይኹን እምበር፣ እተን ሃገራት ክንደይ ዝኣክል ቁጽሪ ሰራዊት ክልእኻን እቲ ስምምዕ መዓስ ከም ዝትግበርን ዛጊት ኣይተነጸረን። ኣብ ሰሜናዊ ክፋል ሞዛምቢክ እትርከብ ማእከል ዕደና ባህርያዊ ጋዝ ዝኾነት ከተማ ፓልማ ቀንዲ ዕላማ ሽበራዊ ምንቅስቓስ ኮይና ምጽንሓ ዝፍለጥ ኮይኑ፣ እዚ ዝለኣኽ ግዳማዊ ሓይሊ ኣብ ከባቢኣ ክነጥፍ ምዃኑ ይሕበር። ብሰንኪ እቲ ሽበራዊ ተርእዮታት፣ ኣብቲ ማእከል ዝነጥፍ ፈረንሳዊ ኩባንያ ዕደና ነዳድን ባህርያዊ ጋዝን ቶታል ኣበጊስዎ ንዝጸንሐ ናይ ኣስታት 20 ቢልዮን ዶላር ወፍሪ ከወንዝፎ እንከሎ፣ ውድብ መግቢ ዓለም እውን ኣብቲ ከባቢ ዘካይዶ ንጥፈታት ከም ዘቋረጾ ይዝከር። ብሰንኪ እቲ ኣብ ሰሜናዊ ሸነኽ ሞዛምቢክ ዝካየድ ዘሎ ተደጋጋሚ መጥቃዕትታት፣ ኣብ ውሽጢ ዝሓለፈ ኣርባዕተ ዓመታት ልዕሊ 3,000 ሰባት ክቕተሉ እንከለዉ፣ ኣስታት 800,000 ከም እተመዛበሉ ጸብጻባት ይሕብሩ። ዓለም ብሰንኪ ለበዳ ኮሮና ቫይረስ ኣብ ከቢድ ማሕበረ ቁጠባውን ጥዕናውን ጸገማት ኣብ ዝተሸመመትሉ እዋን፣ ኣብ 2020 ልዕሊ 5 ሚልዮን ሰባት ሚልዮነራት ክኾኑ እንከለዉ ዝተኻየደ መጽናዕቲ ኣነጺሩ። ብመሰረት እቲ ሓድሽ መጽናዕቲ፣ ኣብ ዝሓለፈ ዓመት ቁጽሪ ሚልዮነራት ብ5.2 ሚእታዊት ብምውሳኽ 56.1 ሚልዮን ከም ዝበጽሐ ተፈሊጡ ኣሎ። ዋጋታት ኣባይቲ ከምኡ እውን ዋጋታት ዝተኸዘነ ንብረት ብናህሪ ስለ ዝወሰኸ፣ ኣብዚ ጽላት እዚ ወፍሪ ዝገብሩ ወገናት ሕልፊ ካልኦት ሃብቲ ከም ዘኻዕበቱ እዩ እቲ መጽናዕቲ ዘነጽር። ብኣንጻሩ፣ ትሑት ቁጠባዊ እቶት ዝነበሮም ድኻታት መሊሶም ናብ ዝሓሰመ ድኽነት ከም ዝተነቕቱ ኣብቲ መጽናዕቲ ተጠቒሱ ኣሎ። ኣብ እዋን ክስተት ለበዳ ኮሮና ቫይረስ ኣብ መንጎ ድኻታትን ሃብታማትን ዝጸንሐ ቁጠባዊ ጋግ መሊሱ ከም ዝገፍሐ እዮም ክኢላታት ናይቲ ዓውዲ ዝገልጹ። ኣብ መወዳእታ 2019 ዝተኸስተ ገና ዘይተገትአን ለበዳ ኮሮና ቫይረስ ብደረጃ ዓለም ዝዓበየ ቁጠባዊ ቅልውላው ካብ ዘስዓቡ ለበዳታት ምዃኑ እዩ ዝጥቀስ። ሓይሊ ባሕሪ ሩስያ ማያዊ ግዝኣቱ ከም ዝጠሓሰት ኣብ ልዕሊ ዝገለጻ መርከብ ውግእ ብሪጣንያ ናይ መጠንቀቕታ ተኹሲ ከም ዝተኮሰ ሓቢሩ። እታ መርከብ ትማሊ 23 ሰነ ምስ ዞባ ክሬምያ ንዘዳውብ ማያዊ ግዝኣት ሩስያ ጥሒሳ ከም ዝኣተወት እዩ እቲ ሓይሊ ባሕሪ ዝገልጽ። ብሪጣንያ ብዛዕባ እቲ ሓይሊ ባሕሪ ሩስያ ዝሃቦ መግለጺ ዛጊት ምላሽ ኣይሃበትን ዘላ። እዚ ሓድሽ ምዕባለታት ንዲፕሎማስያዊ ዝምድና ሩስያን ብሪጣንያን ብኣሉታ ከይጸልዎ ስግኣት ኣሎ። ብሰንኪ እገዳ ኣመሪካ ኣብ ዝሓለፈ ዓመት ኣብ ቁጠባ ኪዩባ ልዕሊ 9 ቢልዮን ዶላር ክሳራ ከም ዝወረደ መንግስታዊ ጸብጻባት እታ ሰሜን ኣሜሪካዊት ሃገር ሓቢሮም። እቲ እገዳ ነቲ ዓንዲ ሕቖ ቁጠባ ኪዩባ ዝኾነ ጽላት ቱሪዝም ሕልፊ ካልእ ብኸቢድ ከም ዝሃሰዮ ዝገልጽ መንግስቲ እታ ሃገር ክለዓል ደጊሙ ጸዊዑ። ብሰንኪ እቲ ስጉምቲ ወርሓዊ ብገምጋም ኣስታት 440 ሚልዮን ዶላር ቁጠባዊ ክሳራታት ከም ዝስዕብ እቲ መንግስቲ ኣብ ጸብጻቡ ኣፍሊጡ ኣሎ። በዚ ኣስታት 60 ዓመታት ኣቑጺሩ ዘሎ እገዳ ኣብ ቁጠባ ኪዩባ ብጠቕላላ ኣስታት 150 ቢልዮን ዶላር ክሳራታት ከም ዝወረደ እዩ ዝሕበር። ኣብ ዴሞክራሲያዊት ሪፓብሊክ ኮንጎ ኣንጻር መንግስቲ ዕጥቃዊ ቃልሲ ከካይዱ ዝጸንሑ ልዕሊ 140 ሚሊሻታት ዕጥቆም ከም ዘውረዱ ተገሊጹ። እቲ ስጉምቲ ሰራዊት መንግስቲ ነቶም ዕጡቓት ንምድምሳስ ንምብራቓዊ ሸነኽ ሃገሩ ኣብ ወተሃደራዊ ከበባ ድሕሪ ምእታው እዩ። ፕሬዚደንት ዴሞክራሲያዊት ሪፓብሊክ ኮንጎ ፌሊክስ ሺሴኬዲ ኣብ ኣውራጃ ኪቩ ዝንቀሳቐሱ ዕጡቓት ኢዶም ክህቡ እንተዘየለ ግና ኣብ ልዕሊኦም ሰፊሕ ወተሃደራዊ ስርሒት ክካየድ ምዃኑ ካብ ዝሓለፈ ወርሒ ጉንበት ከጠንቅቕ ምጽንሑ ጸብጻባት ይሕብሩ። ይኹን እምበር ኣብቲ ከባቢ ብውሕዱ 120 ዕጡቓት ጉጅለታት ከም ዝንቀሳቐሱ ዝሕብሩ ናይ ቀረባ ተዓዘብቲ፣ ምውራድ ዕጥቂ ናይዞም ሚሊሻታት ኣብ ጸጥታ ናይቲ ከባቢ ዘምጽኦ እወታዊ ለውጢ ከም ዘየለ ምስቲ ከባቢ ቅርበት ዘለዎም ወገናት ይገልጹ። ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ብባህርያዊ ጸጋታት ብሓፈሻ፣ ብማዕድናት ድማ ብፍላይ ሃብታም እኳ እንተኾነ፣ ህዝቢ ብሰንኪ ጸጥታዊ ስግኣት ተጠቃሚ ክኸውን ከም ዘይከኣለ ይሕበር። ናይ መወዳእታ ዜና። ዕጡቕ ጉጅለ ጣሊባን ምስ ታጃኪስታን ኣብ ዘዳውብ ከባቢ ንዝርከብ ስትራቴጂካዊ ወተሃደራዊ ነቑጣ ኣፍጋኒስታን ከም እተቖጻጸረ ኣፍሊጡ። እቲ ዕጡቕ ጉጅለ ትማሊ 23 ሰነ ምስ ሰራዊት መንግስቲ ኣፍጋኒስታን ድሕሪ ዘካየዶ ንልዕሊ 1 ሰዓት ዝቐጸለ ጽዑቕ ውግእ ነቲ ቦታ ከም እተቖጻጸረ እዩ ሓቢሩ ዘሎ። ብጣሊባን ዝተዋህበ መግለጺ ሓቅነቱ ዘረጋገጸ ሰራዊት ኣፍጋኒስታን ነቲ ከባቢ ዳግማይ ኣብ ትሕቲ ቁጽጽሩ ንምእታው ስርሒታት የካይድ ከም ዘሎ ይገልጹ። እቲ ዕጡቕ ጉጅለ ሰራዊት ኣሜሪካ ክሳብ መፋርቕ 2021 ካብ ኣፍጋኒስታን ክወጽእ ዝተበጽሐ ስምምዕ ብዘይፍረ ድሕሪ ምብቅዑ፣ ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ዘካይዶ ምዃኑ እዩ ክሕበር ጸኒሑ። ጉጅለ ጣሊባን ኣብ ዝሓለፈ ወርሒ ጉንበት ካብ ከተማ ካቡል 40 ኪሎ ሜተር ርሒቓ ንእትርከብ ስትራቴጂካዊት ኣውራጃ ናር ከም እተቖጻጸረ ምግላጹ ይዝከር። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእስተ ዜና ክንደግመልኩም። ትማሊ ብዝተገብረ መርመራታት 95 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 62 ተፋንዮም። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን ብዓይነትን መጠን ምህርትን ዘተባብዕ ምዕባለ ኣመዝጊቡ። ኣብ ምምሕዳር ከባቢ ደምሒና ኣብ ሕሩም ሕዛእቲ ዘጋጠመ ባርዕ ጉድኣት ኣውሪዱ። ኣብ ሊብያ ተዋፊሮም ዘለዉ ግዳማውያን ሓይልታት ክወጹ ዝተበጽሐ ስምምዕ ክትግበር ጻውዒት ቀሪቡ። ሃገራት ዞባ ደቡባዊ ኣፍሪቃ ኣብ ሞዛምቢክ ኣንጻር ሽበራ ዝነጥፍ ወተሃደራዊ ሓይሊ ከዋፍራ ተሰማሚዐን። ኣብ እዋን ለበዳ ኮሮና ቫይረስ ብደረጃ ዓለም ቁጽሪ ሚልዮናት ከም ዝወሰኸ ተገሊጹ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ስፖርታዊ ንጥፈታት ስንኩላን መዓስከር ደንደን ብውዕውዕ መንፈስ ቀጺሉ። ኣብ ትሕቲ ጽላል ሃገራዊ ፓራሎምፒክ ኮሚቴ ኤርትራ ብምኽንያት 20 ሰነ መዓልቲ ሰማእታት ኣብ ሜዳ ደንደን ዝካየድ ዘሎ ስፖርታዊ ግጥማት ስንኩላን መዓስከር ደንደን ዝሓለፈ 19 ሰነ ኣብ ሰዓታት ቅድሚ ቀትሪ ብዝተኻየዱ ወሰንቲ ግጥማት ህልኽ ብዝመልኦ መንፈስ ቀጺሉ። በዚ መሰረት ኣቐዲመን ግጥማተን ዘካየዳ ዓራግን ደንደንን ኣብ ዘካየድኦ ሰሓቢ ግጥም ብዓወት ጋንታ ዓራግ 21 ብ18 ክዛዘም እንከሎ፣ ልዑል ግምት ካብ ዝተዋህቦ ግጥም ሓያላት ጋንታታት ፈንቅልን ሰላምን ድማ ስፖርታዊ ምትህልላኽ ዝተራእየሉ ነይሩ። እቲ ግጥም ብዓወት ፈንቅል 24 ብ23 ተዛዚሙ። ኣብዚ ንልቢ ደገፍቲ ዘንጠልጠለ ግጥም እዚ ተጻወትቲ ፈንቅል ኣብ መወዳእታ ተወሳኺ ግዜ ብዘካየድዎ ሓያል ጻዕሪ ብጸቢብ ምዕዋቶም መሪሕነቶም ዓቂቦም ናብዚ ኣብ ዝመጽእ ቀዳም 26 ሰነ ዝዛዘም ግጥም የማዕድዉ ምህላዎም ህዝባዊ ርክባት ስፖርት ስንኩላን መዓስከር ደንደን ዘምህረት ኣብርሃ ኣብ ጽሑፋቱ ኣነጺሩ። ባርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።